على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ንሕና ኩላትና ማለት ደቅና ንዓና ክመስሉ ኢና ንደሊ። ኦኬ፣ ሶ፣ ጠብዓን እንድሕር ንሕና ማለት ኣብ ጽቡቕ ኩነታት ኣለና፣ እንድሕር ጽቡቕ መገዲ ሒዝና ኣለና፣ እንድሕር ደኣ እቲ ዘለናዮ ኩሉ ጽቡቕ ኮይኑ፣ ደቅና እውን ከምኡ ዓይነት ጽቡቕ ክረኽቡ፣ እዚ ጽቡቕ እዩ። ኦኬ፣ ግን ኣብ ሕማቕ ኩነታት እንድሕር ኣለና ወይ ከዓ ማለት ኣብቲ ናትና ህይወት እውን ብዙሕ ጉድለታት እንድሕር ረኣይ ኮይኑ፣ ኦኬ፣ ሶ ጠብዓን ደቅና ካባና ዝበለጹ፣ ካባና ዝሓሹ ክኾኑ እዩ ትምኒት። ጠብዓን ዝኾነ ዓይነት ሞያ፣ ዝኾነ ዓይነት ሰብ ኣብ ዓለም ካብኡ ንላዕሊ ክትከውን ኣይደልየካን እዩ። ኦኬ፣ ኢላ ወላዲ ጥራሕ። ወላዲ ኩሉ ግዜ ደቁ ካብኡ ዝበለጹ፣ ዝሓሹ፣ ዝበለጹ ኮይኖም ዝበለጸ ናብራ ከካይዱ እዩ ድትምነይ ማለት እዩ። እዚ ኣብ ወላዲ ጥራሕ እዩ ዝርከብ። ዝኾነ ኮይኑ ግን ኩሉ ግዜ ኣብ መንጎ ወለዶታት ኩሉ ግዜ ፍልልያት ክርከብ እዩ። ማለት ብጀነሬሽን ጋፕ ዝፍለጥ ወይ ከዓ እቲ ኣብ መንጎ ኣጅያል ዘሎ ፍልልያት፣ እዚ ኩሉ ግዜ ኣሎ። ሶ ኩሉ ግዜ ንሕና ማለት እቲ ናይ ምትእስሳር ጉዳያት፣ እቲ ብሓንሳብ ተጠርኒፍካ ምጉዓዝ ንብሎ፣ ኣብኡ እውን ኣስተያየት ማለት ከምዚ ፍልይ ዝበለ ኩነታት ክህሉ ስለ ዝኽእል፣ ኣብ መንጎና ከዓ ኩሉ ግዜ ጋፕ ማለት ፍልልይ ክህሉ ስለ ዝኾነ፣ ነዚ ጋፕ እዚ ከነጥፍኦ ኣይንኽእል ኢና። ማለት ከም ወለዲ መጠን ድገበርና ጌርና፣ እዚ ኣይጠፍእን እዩ። ከምኡ ኢሉ ክነብር ዝኾነ ነገር እዩ። ኦኬ፣ ወሳኒ ግን ወይ ከዓ እቲ ዝበለጸ ንሕና ክንሓስበሉ ዘለና ከመይ ጌርና ከነጽብቦ ንኽእል ኢና ክንብል ንኽእል እምበር፣ ነቲ ጋፕ፣ ነቲ ዘሎ ፍልልያት ኣብ መንጎ ናትና ወለዶን ናይቶም ዝመጹ ዘለዉ ወለዶን፣ እዚ ፍልልያት እዚ ከምኡ ኢሉ ክቕጽል ምዃኑ ፍሉጥ እዩ። ግን ማለት ከነጽብቦ ጥራሕ ኢና ንጽዕር ማለት እዩ። ግን ንሕና ኣብ ርእሲኡ ኸ እንታይ ንብል? ማለት ነዚ ኣብ መንጎ ናይ ዝተፈላለዩ ወለዶታት ዘሎ ጋፕ፣ ያኒ ፍልልያት፣ ንዕኡ ከጽብቡ ዝኽእሉ ዓይነት ወለዲስ እንታይ ዓይነት ወለዲ እዮም ኢልና ግን ምስ እንሓትት፣ ማለት በቲ ዘሎ ገምጋማት፣ ያኒ እቲኦም ማለት ኣዝዮም ከዕብይዎ ዝኽእሉ ኢልና ንግምግም፣ እቲኦም ማራ ተረርቲ፣ ብተረርቲ ወለዲ ወይ ከዓ ኣውቶሪታርያን፣ ማለት ከምዚ ናይ ተሰሉጥ ዓይነት ባህርያት ዘለዎም፣ ከምዚ ናይ ጀነራል ዓይነት ኣገባብ ዝኸዱ፣ ብትእዛዝ፣ ማለት ትእዛዞም ክስማዕ፣ እቲ ውላድ ከዓ ማለትሲ በቲ ናቶም ድብልዎ 100 ካብ 100 ክኸይድ ከም ዘለዎ ገይሮም ዝናብዩ ዓይነት ወለዲ፣ ሞር ኣብ ትእዛዝ ዝኣምኑ። ኦኬ፣ እዚኦም ዓይነት ወለዲ ከም ማለት፣ ኦኬ፣ ኣነ ከም ተረርቲ ኢለ ወሲደዮም ኣለኹ። እዚኦም ዓይነት ወለዲ ናቶም ማለት ኣብ መንጎኦምን ኣብ መንጎ ደቆም ዘሎ ማለት ኣብቲ ናቶም ወለዶ ናብቲ ናይቲ ውላዶም ወለዶ ዘሎ ፍልልያት እንዳዓበየ ክኸይድ ነዚኦም ማለት ከምቲ ንሕና ኣንጻሩ ኢና ንደሊ። እንታይ ኢና ንደሊ? ነዚ ከነጽብብ ኢና ንደሊ ኩሉ ግዜ። ኦኬ፣ ሶ፣ ጠብዓን ምስቲ ንሕና ንደልዮ ኩሉ ግዜ ደቅና ከማና ኮይኖም ማለት ካባና ዝበለጹ ኮይኖም ከማን ክጓዓዙ፣ ግን ከኣ ምስቲ ናትና ዝኸይድ፣ ማለት ምሳና ምስቲ ባህርያትና ዝሰማማዕ ዓይነት ናብራ ከካይዱ ኢና ከዓ ንደሊ። ሶ እዚ ክርከብ ተኮይኑ ኣሎ ነገራት ክንክተሎ ዘለና። ኦኬ፣ ኣብቲ ናትና ናይ ምንባይ ሲስተም ቀዳይ ነገር እቲ ኮኔክሽን ዝበልናዮ፣ እቲ ማለት ዓይነት ናይ ርክክብ እሱ ፅቡቅ ክኸውን ኣለዎ። ኦኬ፣ ድልዱል ክኸውን ኣለዎ። እዚ ንክኸውን ከዓ ኣሎ ማለት ክንገብሮ ንኽእል ነዚ ክሕግዘና ዝኽእል። ኦኬ፣ ሓደ ካብኡ ብኤምፓቲ ወይ ከዓ ማለት ንሕና ኩሉ ግዜ ማለት በቲ ዓይኒ ናይ ደቅና ክንርኢ፣ ማለት በቲ ናቶም ሸነኽ ኮይና እቲ ጉዳያት ክንሪኦ ከለና፣ እንድሕር ከምዚ ዓይነት ክእለታት ኣለና ኮይኑ፣ እዚ ማለት ብናይ ደቅና ዓይኒ ክንሪኦ እቲ ኩነታት፣ እዚ ከም ኤምፓቲ ማለት ሲ ጥራሕ ማለት ንሕና ማለት ነቲ ናይ ውላድና ሲ፣ ኦኬ፣ እቲ ስምዒታቱ ገለ ማለት ንግንዘቦ ኢና፣ ኣብ ግምት ነእትዎ ኢና። ግን እቲ ዝበለፀ ካብኡ ከዓ ክርድኣና እዩ። ማለት ንዕኦም ክፅግሞም ዝኽእል ነገራት፣ ንዕኦም ማለት እንታይ እዩ እቲ ደስ ዘይብሎም እንዳበልና፣ ማለት ብናቶም ወገን እቲ ኩነታት ክንሪኦ ከለና፣ እዚ ክእለታት እዚ ጠብዓን ቀስ ኢልካ እዩ ዝመፅእ፣ ግን ኣድላይ ዓይነት ክእለት እዩ። ኦኬ፣ እዚ ከዓ ከምቲ ኣቐዲመ ዝበልክዎ፣ ካብቲ ናይ ራሕማ ንሕና ከም ወለዲ ኳሊቲ ማለት ኳሊቲ ናይ ኣናባይ ክህልወና ተኮይኑ፣ ናይ ራሕማ ክእለታትና ወይ ከዓ ናይ ራሕማ ወሃብቲ፣ ናይ ራሕማ ክንህብ ንኽእል ኣካላት ምዃንና ኣብ ደቅና ክበፅሕ ክኽእል ኣሎ፣ ክንፀባረቕ ኣለዎ። ኦኬ፣ ሶ ሕጂ ካብቲ ናይ ፍቶትና ማለት ምስኡ ዝተኣሳሰረ ከዓ እቲ ክእለትና ማለት እቲ ሶም ዝስምዖም ዘሎ ከመይ ክስምዖም ንዕኡ ኣብ ግምት ኣእትየ ዝኸይድ ወይ ከዓ ንዕኡ ክርድኣኒ ዝኽእል ወላዲ ተኮይነ፣ ጠብዓን እዚ ክበፅሖም እዩ። እንቲኦም ውላድ እውን ክርእይዎ እዮም ኣብቲ ህይወት፣ ኣብቲ ናብራና። ኦኬ፣ እዚ ሓደ ካብቲ ንዓና ከቃርበና ዝኽእል እሞ ከዓ ካብ ወለዶ ናብ ወለዶ ትሕት ዝበለ ናይ ምርሕሓቅ ክርከብ ዝኽእል። ማለት እቲኣ ናይ ጋብ እቲ ፍልልያት ክህልው እንድዩ፣ ግን እቲ ጋብ ከነፅብቦ ንኽእል ኢና ማለት እዩ። ኦኬ፣ ኣብ ርእሲኡ ከዓ ናይ ኣኽብሮት ጉዳይ ማለት ንሕና ከም ወለዲ ኩሉ ግዜ ማለት ወላ ደቅና ንኣሽቱ ይኹኑ፣ ኦኬ፣ ናይ ማለት ከም ነኽብሮም ክንገልፀሎም፣ ክንርእዮም፣ እዚ እውን ወሳኒ እዩ። ማለት ኣብቲ ነቲ ጋብ ከንእሾ ክእል እዩ። ኦኬ፣ ጠብዓን ኣብዚ ማለት ምናልባት ክንብል ንኽእል ኢና፣ ከመይ ጌርና ኢና ንደቅና ሲ ነዞም ንኣሽቱ ከመይ ጌርና ኣኽብሮትና ነርእዮም? ጠብዓን ብዙሕ መገድታት ኣሎ። ሓንቲ ካብኡ እንድሕር ደኣ መሰለን ያዕኒ እስቲእዛን ደስተእዝኖም ኮይነ፣ ዝሓቶም ኮይነ፣ ከም ዝተገበርና እንታይ ሓይሽ? ኦኬ፣ ሶ እዚ ናይ እስቲእዛን ተግባራት ከም ወላዲ መጠን ውላደይ እንድሕር ደኣ ዘርኢ ኮይነ ናይ ኣኽብሮት የርኢ ኣለኹ ማለት እዩ። ኦኬ፣ እስቲእዛን ሓደ ካብቲ ንሕና ክንገብሮ ዘለና ብብዝሒ፣ ወላ ንኣሽቱ ይኹኑ። ኦኬ፣ ማለት እዚኣ ዶ ትሕሸካ፣ እዚኣ ናይ ኣማርጫ፣ ናይ ምርጫ ዕድል ይህብ። ኣብ ርእሲኡ ከዓ ማለት ኣብቲ ኩሉ ግዜ ማለት ሲ ናይ ማለት ብሓንቲ መገዲ ወይ ከዓ ሓንቲ እያ ዘላ፣ ሓንቲ ኣገባብ እያ ዘላ ኢልካ ጥራሕ ዘይኮንካ ኣብኡ ክትረትዕን ወይ ከዓ ክትዕወት ስኻ። ኦኬ፣ እሶም ማለት በቲ ናትካ ጥራሕ ክኸዱ ናይ ምግዳድ ተግባራት እዚ ምስቲ ናይ ኣኽብሮትካ ንዕኦም ኣይሰማማዕን። ኦኬ፣ ሶ ሕጂ እዚ ካልኣይ ኣፍ ማለት እዩ። ኦኬ፣ ኣብ ርእሲኡ ከዓ ብእንታይ ሽሙ ማለትሲ ኩሉ ግዜ ንሕና ኣብ መንጎና ምስቶም ደቅና ብዙሕ ናይ ብሓባር ብሓንሳብ ኮይና ንነጥፎ ነገራት ድሕር ነካይድ ኮይና፣ ኦኬ፣ በብዝተፈላለየ እዋናት፣ ማለት ከምዚ ሼርድ ኤክስፒሪየንስ ክህልወና፣ ደቅና ዝካፈልዎ ነገራት ክህልውና ኣብ ህይወትና ብብዝሒ። እዚ እውን ነቲ ናይ ጀነሬሽን ጋፕ ከጽብቦ ክእል እዩ። ነቲ ናይ ኣብ መንጎ ወለዶ ንወለዶ ዘሎ ፍልልያት ንዕኡ ከንእሾ ክእል እዩ። ኦኬ፣ ማለት ብስርዓት ዝተፈላለየ መዓልትታት ጌርና ብሓንሳብ ንሰርሓሉ ስራሓት፣ ወላ ኣብ ናይ ብሓንሳብ ምብላዕ ድዩ፣ ብሓንሳብ ኮንካ ምስጋድ ድዩ፣ ብሓንሳብ ኮንካ ሓደ ስራሕ ምስላጥ ድዩ፣ ብሓንሳብ ኮንካ ምግቢ ምስራሕ ድዩ፣ ብሓንሳብ፣ እዚ ብሓንሳብ ኮይና ንገብሮ። እሱ ብብዝሒ ኣብ መንጎና ዘለዎ ነገራት ከቃርብን፣ ኦኬ፣ ብሓንሳብ ከጓዓዘና፣ ክንጓዓዝ ብሓንሳብ ኣብ ህይወትና ዘድልዩና ነገራት ክፈጥር ይኽእል እዩ። ኦኬ፣ ሶ በዚ ምኽንያት እዚ እቲ መንጎና ዘሎ ጋብ እንዳጸበበ እንዳተመሓየሸ ማለት እዩ፣ ይኸይድ ማለት እዩ። ኦኬ፣ ጠብዓን እዚ ናይ ብሓንሳብ ኮይና ነካይዶ ነገራት ካሊእ ትረፍ ደቅና ብዙሕ ክመሃሩ እዮም ካባና። ማለት ንሕና እንታይ እያ ንደሊ? ደቅና ንዓና ክመስሉ። ኦኬ፣ ሶ ንዓና ክመስሉ ተኮይኖም ክርእዩና ኣለዎም ብብዝሒ ምስኦም፣ ማለት ኣብ እቲ ንዖም ዝምችኦም፣ ማለት ደስ ዝብሎም ነገራት ኣብኡ ክረኽቡና ኣለዎም። ኦኬ፣ ዳሕራይ እዚ ናይ ድበልናዮ እዚ ብሓንሳብ ኮንካ ምትግባር ብዙሕ ነገር ጠብዓን ገሊኡ ይተርፍ እዩ ምስ ግዜ። ንኣብነት እዚ ብሓንሳብ ኮንካ ምብላዕ ብብዝሕ ምኽንያታት ብሕልፊ እቶም ኣብ ኤውሮፓ ዘለዉ ወይ ከዓ ኣብ ኖርት ኣሜሪካ ዘለዉ እዚኣቶም ብሰበብ ናይ ግዜ ጉዳያት እዚ እንዳጎደለ እዩ ዝኸይድ። ግን ጽቡቕ ኣይኮነን ጠብዓን። ኦኬ፣ ሓደ ካብቲ ክመሓየሽ ዘለዎ እዚ ብሓንሳብ ኮንካ መኣዲ ምቕራብ ኣብ ህይወት ናይ ደቅና ዓብዪ ግደ ይጻወት ወብዙሕ ምዕባለ ይፈጥር እዩ ማለት እዩ። ጠብዓን ሓተ ተተራኺቡ ከማን እቲ ሰብ ሞር ኣብቲ ናይ ጉድለታት ክዛረብ ይደሊ። ማለት ንምንታይ እዚኣ ድይገበርካ፣ እዚ እንታይ ኮንካ፣ ማለት ሞር ናይ ዕቃብ፣ ማለት እቲ ናይ መግቢ ቅዱስ ነገር ርኢኻ ኣብኡ ጽቡቕ ጥራሕ ኢኻ ክትዛረብን ጽቡቕ ወረ ከተምጽእ ወይ ከዓ ከምዚ፣ ያኒ እቲ ንኹሉ ደስ ዝብል ነገራት ከተምጽእ እዚ ወሳኒ እዩ። ሶ ሕጂ እቲ ብሓንሳብ ኮንካ ተሕልፎ ዘለኻ ግዜታት እዚ እውን ኣብቲ ናይ ጀነሬሽን ጋፕ ዝበልናዮ ኣብኡ ብዙሕ ማለት ነቲ ፍልልያት ዘሎ ናይ ወለዶ እንዳኣንኣሶ ይኸይድ ማለት እዩ። ኦኬ፣ ሶ እንሻላ ኣብቲ ዝስዕብ ከዓ ምስ ዝኸይድ ክፋል ኣሎ። እንሻላ ብሰላም ይራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.